زيناتات دهيلومي كم سعب توادي دوملو سلام تعنا هبلنا كرات خطاتلتي لوم تلفزيون زيناتاتنا نمكتتال لايك شيرن سبسكرايب ناغوركم سانا نخصنحو نعدمكم حزي ناب زرزروم كنسجر عودة تمرت تجراي داقم نمهناس لعلي 5 بليون دولار كم زاد تحبيرون ኣብ ትግራይ ዘሎ ኩነታት ዓውደ ትምህርቲ ብሰንኪ ኩናት ዘስዓቦ ዕንወትን ሙሉእ ብሙሉእ ናብ ንውር ክምለሱ ዝግብኦም ስራሕትን ንምፍታሽ ኣብ ዝተሰናደአ መድረክ ከም ዝተገለጸ እቲ ዓውደ ትምህርቲ ንምሕዋይ 5.65 ቢልዮን ዶላር ከም ዝሓትት ተገሊጹሎም ብሰንኪ ኩናት ኣብ ኣብያተ ትምህርቲ ዝበጽሐ ዕንወት ዝዳሰሰ መጽናዕቲ ኣብ ዝተገምገመሉ መድረክ እዩ ነዚ ዝተገለጸ ንከተማ መቐለ ሓዊሱ ኣብ 5 ዞባታት ማለት እውን ዞባ ምብራቅ ደቡብ ምብራቅ ደቡብ ማእከላይን ሰሜን ምዕራብን ዝርከባ 254 ኣብያተ ትምህርቲ መጽናዕቲ ከም ዝተኻየደ ተገሊጹ እዩ ብመሰረት እቲ መጽናዕቲ 1238 ኣብያተ ትምህርቲ ብኽፋል ከም ዝዓነዋ ተገሊጹ ዞባ ማእከል ትግራይ ከቢድ ዕንወት ካብ ዝበጽሐን ዞባታት ብቀዳምነት ዝተቐመጠት ኮይና 195 ሙሉእ ብሙሉእ 381 ድማ ብኽፋል ዝዓነያ እየን ካብዚ ብተወሳኺ ኣብ ዞባ ምብራቅ ትግራይ 132 ኣብያተ ትምህርቲ ኣብ ዞባ ሰሜን ምዕራብ ድማ 109 ኣብያተ ትምህርቲ ሙሉእ ብሙሉእ ምዕናውን ተፈሊጦሎም እቲ መጽናዕቲ ኣብ ትሕቲ ጸላእቲ ዝርከባ ኣብያተ ትምህርቲ ዘካትት ኣይኮነን ብሓፈሻ ኣብ ልዕሊ ኣብያተ ትምህርቲ ትግራይ ዝበጽሐ ጉድኣት ብማእከላይ 88.27 ሚእታዊ ምዃኑ ተገሊጹ እዩ ብደረጃ ካልኣይ ብርኪ ኣብያተ ትምህርቲ ዞባ ሰሜን ምዕራብ ብማእከላይ 96.79 ሚእታዊ ዝዓነወ ኮይኑ ኣብ ዞባ ምብራቅ ድማ 94.92 ሚእታዊ ዞባ ማእከል ድማ 92.9 ባዶ ሚእታዊ ከም ዝዓነወ እቲ ዝተኻየደ መጽናዕቲ ተመልኪቶሎም ከም እውን ልዕሊ 10,000 መምሃራን ብዝተፈላለየ ምኽንያት ካብ ማዕዲ ትምህርቲ ወጻኢ ከም ዝኾኑ እቲ መጽናዕቲ ኣመልኪቱ እቲ ጽግዕተኛ ሓይሊ ኣብ ጸለምትን ኣላማጣን ህዝበ ውሳነ ወይ ድማ ሪፈረንደም ንኽካየድ ተስማዕሚዑ ኢለን ሓላፊት ቤት ጽሕፈት ሕወሓት ወይዘሮ ፈትለወርቅ ገብረዝግዚኣብሔር ካብ ሕገ መንግስትን ውዕሊ ፕሪቶሪያን ወጻኢ ብወረርቲ ሓይልታት ተተሓሒዙ ዝርከብ መሬት ትግራይ ንምህጋር ብሰነድ ፈሪሙ እዩ ዝበላ ወይዘሮ ፈትለወርቅ ይኹን እምበር ተቃውሞ ምስ በጽሖ ከምዚ ክሓደ ገሊጸን ብፍላይ ምስ ኣምሓራ ክልል ኣብ ዘዋስነና ከባቢታት ዘሎ ናይ ራያ ናይ ጸለምትን ናይ ምዕራብ ትግራይ ከመይ ጌርካ ክውሰን نمحرخ خيد مدلاو تغيرو خم زلت نفلطو زلنا ነገር امنم حق منግስት የለ አብናይ ትግራይ ግዜያዊ ምምሕዳር ዝቆመሉ ኮንፈረንስ ዘተዘይ ተገበረሉ ኣብ ስምምዕ ፕሪቶሪያ ዘየለ ግዜያዊ ምምሕዳር ናይ ጣብያን ናይ ቤት ናይ ጣብያን ናይ ወረዳን መረጻ ክካየደለው ዝብል ስምምዕነት ተበጽሑ እዚ ዝተሰማምዕ ግዜያዊ ምምሕዳር ዘሎ ሓይሊ تسمامي ودي مزي دحر واجواج مستبهل تقراوي بمولو بالسوشيال ميديا بخالين تقراي تشيط الله يلو خندي مستزاربه نحنا نفرط اسنه ديكونن يلو خحد بيلو نخحخد عينه يحسن እቲ መረጻን ምግባር ናብ ኣላማጣ ዝመርጽ ሓይሊ ሰብኣት እዩ ነይሩ ዝበላ ወይዘሮ ፈትለወርቅ ይኹን በር ኩሉ ትግራዋይ ምስ ተቃወሞ ጠጠው ከም ዝበለ ይገልጻ ምንተ ስልጣኑ ክብል ንትግራይ ብኸባብን ኣውራጃን ይኸፋፍላሉ ኢለን ሓድነት ህዝቢ ትግራይ ዝብትን ምንተ ስልጣኑ ክብል ንትግራይ ብኸባብታትን በአውራጃን ክኸፋፍል ብዙሕ ይሰርሕ ኣሎ ህዝቢ ትግራይ ዋላ እኳ እንተ ዘይተቀበሎ በዚ መንገድ እዚ ዝበጽሕ ዘሎ ጉድኣት ምን ዕርዩ ዓብይ ስለዚ ናይ ህዝቢ ትግራይ ሓደጋ ሓድነት ዝብትን ወይዘሮ ፈትለወርቅ ነቲ ሓደ ሓይሊ ንስልጣኑ ክብል ኩሉ ዓይነት ክሕደት ይሰርሕ ኣሎ ዋላ እንተበላ ኣብቶም ዝካየዱ ዘለዉ መድረኻት ግና ስልጣን ንምምዛዕና ንቃለት ዘለና መዋለን ዝዝከር እዩ ሞደሓን ምክትለዶ ወንበርነት ክገድፍ ቤት ጽሕፈት ሕወሓት ግን ንሕና ኢና ንመርሓ የለን ኣይትመርሕዋን የለን ክንመርሓ ኢና እዚ ኮይነ እስኻ ጽቡቕ ምክትለቦ ወንበርኩም እቲ ጉባኤ ዘካየደ ሓይሊ ንኣዋርሓት ህዝባዊ ኣኼባታት እናካየደ እዩ ዝርከብ ሎሚ እውን ኣብ ከተማ መቐለ ነጋዶን ሰብ ሃፍትን ከተማ መቐለ ዝተረኸብሉ መድረኽ ተሳሊጡ እዩ ኣብቲ መድረኽ ዝተረኸቡ ኣቦ መንበር ሕወሓት ዶክተር ደብረጽዮን ገብረ ሚካኤል እታ ሰላም ዓቂብና ኢና ክነስፍሓ ግና ኣይከኣልናን ህዝብና ናብ ቦትኡ ኣይተመለሰን ሰብ ሃፍትን ነጋዶን ናብ ዳግመ ህንጸት ትግራይ ክኣትዎ ይከኣሉን
እተን ቀለልቲ ዝበሃላ እውን ኣይተፈጽማን ኣብ ትሕቲ ወረርቲ ዘሎ ህዝብና እውን ኣብ ሕማቅ ኩነታት እዩ ዝርከብ እዚ እቲ ግዝያዊ ምምሕዳር ክመርሕ ብዘይምኽኣል ኢሎም ህወሓት ግዝያዊ ምምሕዳር ይፍረስ ኣይበለን ናይ ህወሓት ብጽሒት ኣብ ግዝያዊ ምምሕዳር ኢና ምምዕራይ ንገብር ዘለና ነፍርሶ ኣይበልናን ሓላፍነት ስለ ዘለና ግዝያዊ ምምሕዳር ክፈርስ ኣይንደልን ዕልዋ መንግስቲ እውን ኣይኮነን ብጽሒትና ኢና ነመዓራሪ ዘለና ኢሎም ዶክተር ደብረጽዮን ነዚ ንምዕዋት ኣብ ዝሓለፈ ሰሙን ምስ ቀዳማይ ሚኒስትር ኣብይ ኣሕመድ ዝተዘራረቡ እንትኾኑ ዝተበጽሐ መደምደምታ ግና ዛጊድ ዕላው ኣይኮነን እቲ ጉባኤ ዘካየደ ሓይሊ ሕዚ እውን ዝተፈላለዩ ህዝባዊ መድረኻት እናካየደ ዝርከብ ኮይኑ ሎሚ ኣብ ዓብይ ዓዲ ኣብ ዘዳለዎ መድረኽ ብርክት ዝበሉ መናእሰይ ነቲ ኣኼባ ረጊጾም እንትወፁ ዘርኢ ምስሊ ብማሕበራዊ ሚድያ ክዘዋወር ውዒሉ ኣሎም መጠን ልቃሕ ሃገራት ዓለም ኣብ ውሽጢ ሒደት መዓልትታት ልዕሊ 100 ትሪልዮን ዶላር ክበጽሕ ከም ዝኽእል ተኣሚቱ ሃገራት ዓለም ንፖለቲካዊ ስራሕቲ ዘውፅኦ ወጻኢ እናወሰኸ ከም ዝመጽእ እውን እናተገለጸ ይርከብ ትካል ገንዘብ ዓለም IMF ዘውፅኦ ጸብጻብ ከም ዘመልከቶም ኣብዚ ዓመት ፈረንጂ ሃገራት ዘለዎን ድምር ልቃሕ ኣብ ሓጺር እዋን 100 ትሪልዮን ዶላር ክሓልፍ እዩ ብመሰረት እቲ ጸብጻብ ኣብ ዝቕጽሉ 3 ዓመታት መጠን ዕዳ ሃገራት ካብ ዓመታዊ ፍርያተን ሓለፋ ኸርኢ ይኽእል እዩ ኣብ ዓለም ዝዓበያ ቁጠባ ዘለዎን ሃገራት ኣሜሪካን ቻይናን ዘለዎን መጠን ልቃሕ ብዙሕ ምዃኑ IMF ኣፍሊጦሎም ብራዚል ብሪጣንያ ፈረንሳይ ጣልያንን ደቡብ ኣፍሪቃን ንኣሜሪካን ቻይናን ስዒበን ካብተን ዝለዓለ ዕዳ ዘለዎን ሃገራት ተርታ ተሰሪዐን ኣለዋ ሃገራት ፖለቲካዊ ዕላማ ንምዕዋዝ ዘውፅኦ መጠን በጀት እናወሰኸ ምምጽኡ ንወሰኽ ዕዳ ከም ምኽንያት ተረቂሑ ኣሎ ኣብዚ ሕዚ እዋን ኣሜሪካ ዘለዋ ዕዳ 35.4 ትሪልዮን ዶላር ከም ዝበጽሐ ዘመላኸተ ትካል ገንዘብ ዓለም ኣብዚ ዝሳለጥ ዘሎ ጎስጓስ ፕረዚደንታዊ መረጻ ምንካይ ግብሪ ከም ዝግበር መጽዋዕ ምእታው ዕዳ እታ ሃገር ክውስኽ ይኽእል እዩ ኢሉ ኣሎ እቲ ጸብጻብ ብዙሓት ሃገራት ዓለም ብሰንኪ ዘጋጥመን ልዑል መጠን ዕዳ ካብ ህዝበን ተወሳኺ ገንዘብ ንምእካብ ምምሕያሻት ሕጊ ገብራ ከም ዘለዋ ይንገረሎም ምውሳኽ ወጻእታት መንግስቲ ፖለቲካዊ ስራሕን ቁጠባዊ ዘይምርጋዕን ካብቶም ሃገራት ንዕዳ ዝያዳ ዘቃልዑ ዘለዉ ምኽንያታት እዮም ኢትዮጵያ ካብ 17 ሃገራት ኣፍሪካ ብኢንተርኔት ነጻነት ትሑት ደረጃ ተሰሪዓ ፍሪደም ሃውስ ነጻነት ኣብ መርበብ 2024 ብዝብል ኣብ ዘውፅኦ ጸብጻብ ኢትዮጵያ ካብ 17 ሃገራት ኣፍሪካ ዝተሓተ ደረጃ ዘቐመጣ ካብ 127 ነጥቢ ብምርካብ እዩ በዚ እውን ነጻ ኣይኮነትን ዝብል ደረጃ ሂብዋ ኣሎ እቲ ጸብጻብ ኣብ ኢትዮጵያ ተጠቀምቲ ኢንተርኔት ዘጋጥሞም ርኡይ ብድሆታት ዘጉሉ ኮይኑ መንግስቲ ኣብ ምትእስሳር ዘስዕቦ ምዝባዕን ኣብ ልዕሊ ኦንላይን ጋዜጠኛታት ዝገብሮ ገደብን ሓዊሱ ካልኦት ተጻውኦታት ኣብ ግምት ዘእተዎ ተባሂሉ ኣሎ እዚ ድማ መብዛሕትኡ ግዜ ብሰንኪቲ ኣብታ ሃገር ዝካየድ ዘሎ ዕጥቃዊ ግጭትን ዘይርጉእ ጸጥታዊ ኩነታትን ምኽንያት ጠቒሱ ኣብ ከም ኢትዮጵያን ሱዳንን ዝኣምሰላ ብግጭት ዝተሃሰያ ሃገራት ዝርከቡ መንግስታት ስክፍታታት ሃገራዊ ድሕንነት ብምጥቃስ በተደጋጋሚ ግልጋሎት ኢንተርኔት የቋርጹ ይብል እቲ ጸብጻብ እዚ ድማ ነቲ ፍሪደም ሃውስ ከቢድ ገደብ ኣብ ዲጂታላዊ መሰላት ክግበር ምኽንያት ኮይኑ ኣብ ትሑት ነጥቢ ኢትዮጵያ ኣበርክቶ ገይረሎ ኢሎም ሱዳንን ግብጽን ክልቲአን 28 ነጥቢ ዘመዝገባ ኮይነን ካብ ኢትዮጵያ ቁሩብ ንላዕሊ ብምስርዐን ተመሳሳሊ ቡድሆታት ዘንጸባርቃ እየን በአንጻሩ ኬንያ 62 ነጥቢ ብምዝጋብ ኣብ ሳልሳይ ደረጃ ክስራዕ ከላ ኡጋንዳ ድማ 53 ነጥቢ መዝጊባ እቲ ጸብጻብ ካብተን ዝተተንተና 17 ሃገራት እተን 16 ተጠቀምቲ ኢንተርኔት ብኦንላይን ዘረኦም ምኽንያት ዝተኣሰሩ ዘለዎን እንትኾና እተን 9 ሃገራት ድማ ብሰንኪ ኣብ ኢንተርኔት ዝገብርዎ ንጥፈታት ኣብ ልዕሊ ውልቀ ሰባት ኣካላዊ መጥቃዕቲ ከም ዝተፈጸሞም ከም ዝገለጻ ይሕብር ቅድሚ ሕዚ ካብ ማእኸል መሰላትን ዲሞክራስን ዝተገብረ መጽናዕቲ ከም ዘመልከቶም ኢትዮጵያ ብሰንኪ ምዕጻው ኢንተርኔት ልዑል ቁጠባዊ ኪሳራ ከም ዘጋጥማ ይሕብር ኣብ 2023 ጥራሕ እቲ ሃገር ብሰንኪ ንልዕሊ 14900 ሰዓታት ዝጸንሐ ምቁራጽ ኢንተርኔት ኣስታት 1.59 ቢልዮን ዶላር ከሲራ እዚ ድማ ን29 ሚልዮን ተጠቀምቲ ጽልዋ ኣሕዲሩ ይብል ብተወሳኺ ብቶፕ 10 VPN ዝተዳለወ ፍሉይ ጸብጻብ ኢትዮጵያ ኣብ 2023 ብሰንኪ እገዳ ኢንተርኔት ብዘጋጥማ ቁጠባዊ ኪሳራ ካብ ዓለም ካልኣይ ደረጃ ብምስራዕ ብድምር ኣስታት 1.9 ቢልዮን ዶላር ከም ዝኸሰረት ገሚቱ እዚ ብተደጋጋሚ ምስ ጎነጽን ዘይምርጋዕን ዝተኣሳሰረ ምዕጻው ኢንተርኔት ብፍላይ ኣብ ከም በዓል ትግራይን ኣምሓራን ዝኣምሰላ ክልላት እናተለመደ ምምጽኡ እቲ ጸብጻብ ኣመልኪቱ ንሎሚ ዝሓረናዮም ዜናታት ዳሃይሎሚ እቶም ክሰምዕዎም ጽናሕኩም ይመስሉ ነይሮም ስለ ዝተኸታተልኩምና ብምስጋን ሰላም ደህና ኩኑ